ሓፍትሽን። Welcome to LME TV Studios. ደቂ ኤረና መርሓባ። This is Backstage with Wintu. ኡይ ደቂ ኤረና፣ I missed you so much. ሓሙሽተ ኣዋርሕ ጌርና ከም ደይ ንራኸብ። ከመይ ቀኒኹም? I hope you're doing fine. ትምህርቲ፣ ፈተና፣ ገለ መለ ብላ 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 ኣጥፊኡኒ ነይሩ። ሰላምታ የብጽሓኩም ኣብዚ ዘለኹም ደቂ ኤረና። ሓንቲ ጉዳይ ግን ንኽትምለስ ጌራትኒ፣ ብዛዕባ እዚኣ ጉዳይ ከዓ ክትኸውን እያ። እዚኣ መደብ እዚኣ ብሓንቲ ሕቶ ክትጅምራ ደልየ። ኤልዋኢ መን እያ? ኤልዋይኢ ካብቲ ንመጀመርያ ግዜ ናይ ዩቱብ ቻነል ኣብ ኤርትራ ዝዘርግሐ ክነሱ፣ ነዊሕ ናይ ኤርትራ ሙዚቀኛታት እውን ሙዚቃ ዝተሰርሐ ስራሓት እውን ደስምዐ እዩ። ሳሚ መሊሱለይ እዩ። ሕጂ ናብቲ ዝቀረብክዎ መደብ ክኣቱ። And ብዛዕባ ሓንቲ ኢንተርቪው እያ ክትኸውን ኣብ ዩቱብ ዝተዘርግሐት 2017 መወዳእታ ማለት እዩ። እቲ ኢንተርቪው ከዓ ናይ ክፍሉ ዳንዮ እያ ነይራ። ኩላትኩም ኣብ ጃዮ ቹዝ ኣቲኹም ክትረኽቧ ትኽእሉ ኢኹም። ናይ ቅድሚ 2 ዓመት ዝተጋጠመ ጉዳይ ንምንታይ ሕጂ ዋዕዋዕ ይብል ኣሎ? ይገርመኒ እዩ። ይኣክል ስለ ዝበልና ድዩ? ከምዚ ኣብ መድረኽ ወፂና መልሲ ክንህብ ንኽእል ነርና ኢና ኣብቲ ጉዳይ፣ ኣብቲ እዋን እቲ። ግን ኣይደረጃናን ኢልና ገዲፍናዮ። ኣርቲስት እዩ፣ ኣርቲስት ከይህሰ፣ ጌጋ ከዓ መናብርትና እዩ። ሕጂ ግን ተገዲድና ኢና። ምኽንያቱ መሳርሕ ካልእ ዕላማ ክንኸውን እውን ኣይንደልን ኢና። ስለዚ እዚ እዩ እቲ ሓቂ። ክፍሉ ኣብቲ ኢንተርቪው ከምዚ ኢሉ ተዛሪቡ ነይሩ። ናይ ቀደም ደርፍታትካ ዝነበረ ሲ ከምዚ ኢልና ትውዕል ከ 4 ዓመት እዩ ድብል። እዚኣ ከም ቀዳመይቲ ነጥቢ ሒዝያ ኣለኹ። ውዕልና 4 ዓመት ኣይኮነን፣ ን5 ዓመት ኢና ንፈራረም ምስቶም ስነ ጥበባውያን። ክርእየኩም እውን ንኽእል እየ። It's going to be a lot of this today. እዚኣ እታ ውዕል ኣብ መንጎ ክፍሉን ሓበሻ ፖለቲክስ ን5 ዓመት ከም ዝተፈረመ ኣብዚ ይግለጽ። ቀዳማይ ጭብጢ። ቀጺለ ኸዓ እዚኣ ክርእየኩም። 2012 ወርሒ 11 መጨረሻ ዕለት 29 ኣነ ካብ ኣስመራ ወፂአ ማለት እዩ። ክፍሉ 2012 ምስ ወፀ ድሕሪ ሓንቲ መዓልቲ ኣብ ኢትዮጵያ ምእታዉ ሕጂ ኢና ንፈልጦ ዘለና። ዕለት 30 ወርሒ 11 2012 ክኸውን ኣሎ ማለት እዩ። ደርፍታቱ ኩሉ ከም ኣልቡም ኣብ ኣይቲዩንስ ይዝርጋሕ። ጭብጢ ኣለኒ። እታ ኣልቡም ዓዕልለኒ እያ ነይራ። ብጣዕሚ ዝፈትዋ፣ by the way፣ ብክፍሉ ዳንዮ። ፕሮዳክሽን የር 2012 በዚ ኣሎ። ዝተደየብሉ መዓልቲ 29 ወርሒ 11 2012። ዝተዘርግሐት መዓልቲ ድማ ሓንቲ መዓልቲ ብድሕሪኡስ ማለት ዕለት 30 ክኸውን ኣሎ። ሕጂ ኸኣ ቁሩብ ናይ ዘይምርዳእ ነይርዎ። ኣብቲ ኢንተርቪው እንታይ ይብል ክፍሉ? ሓንሳእ ግዜ ግን ሓበሻ ፖለቲክስ ከይሉ ኩለን ኣልቡመይ መፅአን ከምዚ ኢለን ክሊክ ትገብሮ ተስማዓካ ምሽ ደቂቃ ማለት መለለ ጠፍእ ሽዑ ክፈል ትብለካ ሽዑ። ኣብዚኣ ክንገር ወይ ክበሃል ዘለዎ፣ ኣይቲዩንስ እዩ ነይሩ። ኣብ ዩቲዩብ ኣይኮነን። ዩቲዩብ ክፈል ኣይብለካን እዩ። ኣይቲዩንስ ግን ክፈል ይብለካ እዩ። ንምንታይ ኢና 2012 ኣብ ዩቲዩብ፣ ኣብ ኣይቲዩንስ መሪጽናዮ ክንዝርግሖ? እቲ ስርቂ ኣብ ዩቲዩብ ዝኻይድ ዝነበረ ኣብቲ መጀመርያ ዕዳጋ ምፍጣር ጠጠው ንኽብል። ስለዚ እቲ ኣሰራርሓና ከመይ እዩ ነይሩ? 2012 እዚኣ ትካል ተኸፊታ። ሽዑ ምስ ስነ ጥበባውያን ምስ ተፋረምና፣ እቲ ስርሓቶም ኣብ ኣይቲዩንስ ይድየብ ተባሂሉ ምእንቲ ኣብ ዩቲዩብ ዝነበረ ክወርድ። ሽዑ ቀስ ኢልና ስእሊ ምስ ረኸብና ወይ ስእሊ ምስ ኣስኣልና፣ ከም ኣውዲዮ ቪድዮ ኣብ ዩቲዩብ ክዝርጋሕ ጀሚሩ። እዚ ሕጂ ግን መዓስ እዩ? እዚ ምስ ናይ ክፍሉ ምጥፋእ እዩ። Or no, let me say it differently. ኣብቲ እዋን እቲ ክፍሉ ንኢትዮጵያ ክወጽእ እንከሎ፣ ንሕና ወላ ሓደ ኣፍልጦ ኣይነበረናን። ብኸምኡ ድማ ክንረኽቦ ስለ ዘይከኣልና፣ እቲ ስርሓቱ ኣብ ኣይቲዩንስ ተሪፉ ንብዙሕ ግዜ። መዓስ ኣብ ዩቲዩብ ተደይቡ? 2016 ወርሒ 12 ዕለት 17። ሕጂ ኸኣ ሓንቲ ነጥቢ ኣላትኒ ክዛረበላ ዝደለኹ፣ እዚኣ ድማ ክስምዓኩም እየ ቅድም ምዝራበይ። ብኣእምሮይ፣ ብድኻመይ፣ ብኹሉ ነገር ተጻዊቶምለይ ማለት እዩ። ተረዲእካ ማለት? ሕጂ ኣየጥፋእካን እዚ? ተጠፋእኩ ኣየጸበቐለይ። ጠፊአ ኣይኮንኩን ይፋቲ፣ መጽየ ኣብዚ፣ ሕድሪ ስውኣትና ጠሊሙ ትብል ፊልም ሰሪሐ ነይረ። ኣብዚኣ ከተንብቡ ትኽእሉ ኢኹም። ክፍሉ ንዓና ከጸልመና እንከሎ ንሕና ኣጥፊእናዮ። ኣነ ኸኣ ኣብቲ እዋን ሓቲተ እየ፣ ብጽሑፍ ኣለና፣ ከንብበልኩም እኽእል እየ። ግን ቁሩብ ተጸመምኒ፣ ካብ ኣሕዋት ብዙሕ ተቃውሞ ክመጻኒ ስለ ዝኽእል፣ ከይሽግሩኒ፣ so sorry። ኣነ ኸኣ ብወረ ሰሚዐ ስለ ዝነበርኩ፣ ናብ ጴንጠ ከም ዘቀየረ ሓቲተዮ። የሕዋት ክብለኒ እንከሎ፣ ናይ ሃይማኖትካ ኢለ ሓቲተ። የ ዊንታ ሓፍተይ ትረድእለይ ሕራይ ዶ? ሶሪ ግን። ስለዚ ንሕና ዲና ኣጥፊእናዮስ ወይ ሃይማኖቱ? ቀጺለ ኸኣ ኩነታት ኤልዋኢ ቲቪ ኣብ 2017 ብጣዕሚ ኣሸጋሪ እዩ ነይሩ። ኣቐዲመ እቲ ዝብሎሞ ከርእየኩም። ድሕሪኡ እዚ 2000 ሕጂ ማለት እዩ፣ 2017 ወርሒ 1 ደወለኒ። ደወለኒ፣ ኣነ ከምዚ ኢለ ሕጂ ነስመራ ከይደ እየ። ኣስመራ በጺሐ ምስ ተመለስኩ ግን 2017 ኤልዋኢ ኣበይ ነይራ? ኣባላት ኤልዋኢ ቲቪ ዕለት 5 ወርሒ 1 2017 ኣብ ቤት ማእሰርቲ እዮም ነይሮም። ስለዚ ከመይ ገይሮም ክድውለሉ? መሊሰ ከርእየኩም። ድሕሪኡ እዚ 2000 ሕጂ ማለት እዩ፣ 2017 ወርሒ 1 ደወለኒ። ደወለኒ፣ ኣነ ከምዚ ኢለ ሕጂ ነስመራ ከይደ እየ። ኣስመራ በጺሐ ምስ ተመለስኩ ግን ደቂ ኤረና ይቕሬታ፣ እዚ ግን ውጹእ ሓሶት ስለ ዝኾነ ክርእየኩም ደልየ። ኣሽንኳይዶ ኣብ ቤት ማእሰርቲ ኮይንካ ንኢትዮጵያ ክትድውል ካብ ኤርትራ 2017 ቅድሚ ሰላም ምፍጣር ንዝክሮ ዶ? ከመይ ጌርካ ካብ ኤርትራ ንኢትዮጵያ ክትድውል? ዘይከውን ነገር እዩ። ወዲ ክረኽበካ እዩ ነይሩ፣ ዝኾነ ጓል ትረኽበኒ፣ ከምዚ ከምዚ ንገብር። ሕራይ ጽቡቕ። ዮናስ ግን ኣይኮነን እዩ ሰዲዱኒ። ምኽንያቱ ኣብ ቤት ማእሰርቲ ስለ ዝነበረ፣ ኣነ ኸኣ ኣብዚ ምስ ኣይተ ዮናስ በይነይ ስለ ዝተረፍኩ፣ እዚኣ ትካል ጠጠው ንኸይትብል ክንሰርሕ ተባሂልና። ብኸምኡ ኸኣ ምስ ስነ ጥበባውያን ኮንታክት ክንገብር ጀሚርና። ናይ ክፍሉ ስርሓቱ ኸኣ ብጣዕሚ ስለ ዝመሰጠኒ፣ ባዕለይ ሓሲበ ምስ ክፍሉ ዘይንሰርሕ ኢለያ። ሕራይ ምስ ተባሃልና ኸኣ ክንዘራረብ ጀሚርና። ኣብ ስምምዕ ኣቲና። ወርሒ 1፣ ወርሒ 3፣ ዕለት 1፣ 2017 ድማ 2000 ዩሮ ብወስተርን ዩኒየን ሰዲደሉ ማለት እዩ። ኣብዚ እውን ጭብጢ ኣለኒ ክርእየኩም። ብጀርመን እዩ ግን ኣብዚ ክፍሉ ዳንዮ ወልደ ስላሴ ይብል ኣሎ። ኣብዚ ድማ 2000 ኦይሮ። ኣነ ከም ዝሰደድክዎ ከዓ በዚ ኣለዉ ዊንታና ወልዳይ። 50 50 ብላ፣ 50 50 ናይ ክሊፑ ከዓ ስደድዮ ገለ ማለት እዩ። ኣነ ሽዑ ገንዘብ ኣቕበል። እዚ ስምምዕና እዩ ማለት እዩ። ክልተ መዓልቲ ድሕሪ ምስታደዩ እዚ ኦኬ ሽግር የብሉን ወንቲ ሓፍተይ፣ ንክልቲአን ዘመናዊ ክገብረልኪ ወላ እንታይ ይሓይሽ ንገርኒ ኢኺ። ጓይላ ክህልወና ኣለዎ፣ ኣትሊስት ዋን፣ ሓንቲ ውዒቲ ጓይላ፣ ሓንቲ ዝሕልቲ ጓይላ፣ ሓንቲ ዘመናዊት። ከመይ ይመስለካ? ፅቡቅ ወንቲ ሓፍተይ፣ ግሬት። ስለዚ ሰልዲ ሰዲደሉ ንስራሕ ከም ዝኾነ ከዓ ተሰማሚዕናሉ። ናይ መወዳእታ ፓርት ክርእየኩም። ኣነ ሽዑ ገንዘብ ሒዘ ዶ ገንዘብ ዝሓዝኩ ደርፈይ ዘርግሕዎ ገንዘብኩም ምለስ ኣይሰርሕን እየ ምሳኹም። ኣብዚ ሕጂ ብገርሂ ዝሃብክዎ ገንዘብ ተንኪሉ ዝወሰዶ ይምስክር ኣሎ ማለት እዩ። ምክንያቱ ንምንታይ ይወስዶ ዘሎ ኣይፈልጥን እዩ ነይረ። ኣብዛ ኢንተርቪው እየ ትፈልጦ ዘለኹ። እዚአን 2000 ከም ናቱ እዩ ሓሲቦን። ወርሒ 3 ኣብቲ እዋን እቲ ሕሳቡ ክንደይ ግን ምዃኑ ክርእየኩም ይኽእል እየ። ካብ መጀመርያ ማለት ወርሒ 10 2012 ክሳብ እቲ እዋን እቲ ወርሒ 2 2017 ማለት ናይ 5 ዓመት ሕሳብ 305 ኦይሮን 31 ሳንቲም ክኸውን ኣሎ። ኣነ ግን ክንደይ ሰዲድሉ? ብወሰንየን ጭብቲ እውን ኣርእየኩም 2000 ኦይሮ እዩ ነይሩ። ስለዚ ሕጂ እውን ንሕና ኢና ነእውዶ። ኣብ መወዳእታ ከዓ ነቶም ኣብ ጸገምና ሽግርና ኣብ ጎንና ጠጠው ኢሎም ዝነበሩ ስነ ጥበባውያን በዚ ኣጋጣሚ ክነመስግኖም ንደሊ። ከም በዓል ወይኒ ስሌማን፣ ሰሎሞን ፀሃየ፣ ኪሮስ ዓንዶም፣ ፍጹም በራኺ፣ ኣብራር ዑስማን፣ ማጆር ተኽለ፣ ወሓዚድ ኣብርሃም፣ ሮቤል ሚካኤል፣ ሮቤል ሃይለ፣ ካልኦት ድማ፣ ብዘይ በኣኹም ኣብዚ ኣይምበጻሕናን። ስለዚ thank you, thank you, thank you. We love you so much. ሕጂ ነፂሩልኩም ምኸውን ተስፋ ይገብር። እዚ ግብርን መልሲ ተዛዚሙ ኣሎ። ኣብ ሰርቬይ ክንኣቱ ኢና። Yay! Back to the normal. እታ ሕቶ እንታይ እያ ክትኸውን? ከመይ ምተሰማዓኩም ሰብ ኣብ ቅድሚ ህዝቢ እንተ ኣጸሊሙኩም? A ምተንከፈካ ዶ? መልሲ ምጎዳእካ? B ምተጸወርካዮ ዶ? ወይስ C ሸለል ምበልካዮ? You know the drill. You go on our community site at LYE TV YouTube. ተሳተፉ፣ ምረጹ፣ ሓሳባትኩም ኣካፍሉኒ። And I will see you next time. Much love. Wintu. Mwah. Love you, Arena.